ኣብ ኣፍ ልቡ ንእሽተይ ኮኾብ ሸሊሞም ምልክት ካብ ዝገብሩሉ ንደሓር ንጆ ዓለም ከም ዘይደልየላ ንጹር እዩ ኮይኑሉ ነይሩ። ግን ኩሉ ንምርሳዕ ናብ ቤተሰቡ ተሓዊሱ ጽቡቕ ግዜ ንምሕላፍ እናሰሓቐ እንከሎ፣ ኣብ ጀርመን ንዕኡን ዓሌቱን ንምጥፋእ ዝተፈረመ ስምምዕ ከም ዘሎ ኣይፈለጠን። ኣብ መጠረሻ ኩሎም ስድርኡ፣ ኣሕዋቱ፣ መማህርቱን ኣሽሓት ካልኦት ቆልዑትን እንትጠፍኡ፣ ዓለም ንኽርስዖ ዝመረጸ ታሪኽ ንኽዝክር ብህይወት ይተርፍ። ናይ ሎማዓንቲ ፊልምና ፊልም ኣይኮነን፣ ካብ መጽሓፋት ተቐዲዱ ዝተደረየ ታሪኽ እዩ። ዓለም ንህጻውንቲ ማዕረ ክንደይ ጨካን ነይራ ንምርኣይ ድሉዋት ተዘይኮይንኩም ኣቐዲምኩም ውጹ። ኣጠንቂቕና ኣለና። ፊልምና ትጅምር ካልኣይ ኲናት ዓለም ክጅምረሉ ዝተቓረበሉ ግዜ፣ ሓደ ጆ ዝበሃል ምስ ኣይሁድ ስድርኡ ኣብ ፍራንስ ዝነብር ቆልዓ እናላለየና እዩ። ጆ እታ መንነቱ ትነግር ሽዱሽተ ጫፍ ዘለዋ ኮኾብ ኣብ ክዳኑ ካብ ትስፈ ናይ መጀመርያ መዓልትኡ ስለ ዝነበረ ብጣዕሚ እዩ ሓፊሩ ነይሩ። ኣብቲ መናፈሻ ደስ ኢልዎ እናቐረጸ ዝነበረ ሓደ ናይ ጀርመን ወታደር እውን እታ ናይ ጆ ክዳን ዝነበረት ኣይሁድ ምዃኑ እትነግር ኮኾብ ይሪኣ እሞ ፍሽኽትኡ ይጠፍእ። ጆ እውን ነበሮ ፍርሓትን ጭንቀትን ወሲኹ እታ ኮኾብ ብሻንጥኡ ሸፊኑ እናጎየ ንገዝኡ ይምለስ። ሰንኪ እዛ ኮኾብ እዚኣ ጆን ንትምህርቲ ክኸይድ እኳ ክደፍር ኣይከኣለን። ወለዱ ግን ዝበለጸ ንክደፍርን ሓቦ ንክኾኑን ነቶ ጎረቤቶም ዝነበረ ኣይሁድ ቆልዓ ናብ ትምህርቲ ስዒብዎ ንክኸይድ ይነግርዎ። ኣብ ትምህርቲ ክበጽሑ እንከለዉ እቲ መምህር ፈረንሳዊ ዜግነት ዝነበሮ ጥዑይ ሰብ ስለ ዝነበረ ብዛዕባ እተን ኮኾባትን ኣይሁድ ዝሓውሶ ኣርእስትታት ዘረባ ንኸቋርጹን ይእዝዞም። እዚ መምህር እዚ ነቶም ተፈልዮም ዝስደድዎ ነበሩ ናይ ኣይሁድ ቆልዑት ፍልይ ዝበለ ፍቕርን እንክብካብን የርእዮም ነይሩ። ሳልኡ እውን ጆ ጭንቁን ፍርሑን ጠፊኡሉ ከም ቀደሙ ምዝንጋዕን ምጉያይን ይጅምር። ገዛ ተመሊሱ እውን ነቲ መላይን ኣይሁድ ዘጥፍአ መራሒ መሲሉ ኣዘራርብኡ እናተዛረበ ንስድርኡ ይስሕቖም ነይሩ። ግን ጆን ስድርኡን ዝስሕቑ ዘለዉ መራሒ ኣብ ሰዓት እዚ ንኹሎም መራሕቲ እታ ሃገር ኣይሁድ ዝበሃሉ ካብ ገጸ ምድሪ ክጠፍኡ ዘለዎም ሓሳኹት ምዃኖም እናተዛረበ ቀልጢፎም ንክቕተሉ እናኣዘዘ እዩ። ኣብ ዝቕጽል መዓልቲ እውን ናብቲ ቪሻ ዝበሃል ናይ ፍራንስ ናይ ምክልኻል ሓይሊ ኣዛዚ ናይ ጀርመን ልኡኻት ይመጽዎ እሞ ኣብ ውሽጢ ክልተ ሰሙን ልዕሊ 100,000 ኣይሁድ ንኽእክብን ኣሕሊፉ ንጀርመን ንኽህብን ትእዛዝ ይወሃቦ። ቪሻ ግን ነቶም ናይ ጀርመን ወታደራት ንምዕጋብ ጥራይ እቶም ኣብ ፍራንስ ዜግነት ዘይብሎም ኣይሁድ ጥራይ ኣሕሊፉ ክህብ ይደሊ ነይሩ። ምኽንያቱ ንሶም ዋላ ሓላፍነቱ ይኹኑ ደኣ እምበር ነቶም ናይ ፍራንስ ዜግነት ዘለዎም ኣይሁድ ግድን ክከላኸለሎም ናቱ ስራሕ እዩ። ኣይሁድ ይኹኑ ኣይኹኑ ናይ ፍራንስ ዜግነት ስለ ዘለዎም ጥራይ እኹል ምኽንያት እዩ። እቲ ጉዳይ ምስ መንግስቲ ጀርመን ከይተጋጨኻ ንምፍታሕ እውን ልኡኻት ይሰድድ። እቲ ልኡኽ መንግስቲ ጀርመን ሓቲትዎም ዝነበረ ናይ ኣይሁድ ቁጽሪ ንምቕናስ ይሓሰቡ ነይሩ። እቶም ዜግነት ዘይብሎም ጥራይ ኣሕሊፉ ብምሃብ ነቶም ዜግነት ዘለዎም ኣይሁድ ኣብ ሃገሩ ብሰላም ንምትራፍ። ግን ንጀርመናውያን ኣይሁድ ዝሕዝዎ ናይ ሃገር መንነት ኣገዳሲ ኣይነበረን። ጁሽ ብምዃኖም ጥራይ ካብ ገጽ ምድሪ ክጠፍኡ ይፈርድዎም። እቶም ናብኡ ዝጸንሑ ናይ ጀርመን ወተሃደራት እውን ነቲ ናይ ፍራንስ ልኡኽ እንድሕር ደኣ ናይ ፍራንስ ፖሊስ እዛ ንእሽተይ ልኡኽቶ እዚኣ ክውድእ ዘይኽእል ኮይኑ ሰራዊት ጀርመን ብሓይሊ ኣትዩ ክወስዶም ኢሉ የፈራርሖ። እዚ ልኡኽ ኣብዚ ሰዓት እዚ ንዞም ኣይሁድ ብዝኾነ ይኹን መልክዕ ከድሕኖም ከም ዘይኽእል ስለ ዝተረድኦ ካብቲ ጉዳይ ንፍራንስ ጥቕሚ ሒዙ ንምውጻእ ይሙክር። ነቶም ጀርመናውያን እውን ሓሙሽተ ናይ ፖሊስ መሰልጠኒ ማእከላት ንክኸፍቱ እንድሕር ደኣ ተፈቒዱሎም ነቶም ዝደልይዎም ኣለዉ ኣይሁድ ከም ዘረክብዎም ይነግሮም። ኣብ መጠረሻ እውን ክልቲኦም ጫፋት ንሓደ ስምምዕ ይበጽሑ። ጀርመን ንፍራንስ ሓሙሽተ ናይ ፖላዊስ መሰልጠኒ ክትከፍት ክትፈቕደላ እያ። ፍራንስ ድማ ኣብ ሃገራ ዝርከቡ ልዕሊ 100,000 ኣይሁድ ኣሕሊፋ ክትህባ እያ። ኣብ ሰዓት እዚ ብዛዕባ ዝፍጠሩ ኣለዉ ነገራት ምንም ወረ ዘይነበሮ ጆ ግን ኣብ ቁልዕነቱን ሓጎስ ዝመልኦ ስድርኡን ጽቡቕ ግዜ እናሕለፈ እዩ። ስድርኡን ህይወቱን ዘመሳቐል ከቢድ ሓደጋ ድምጺ ከየስምዐ ከም ዝቐርበሎ ምንም ኣይፈልጥን። እቲ ቀትሪ ንሱ ኣብ ትምህርቲ ውዒሉ እናጎየ ይመጽእ እሞ ፈተና ደፊኑ ሙሉእ ውጽኢት ከም ዘምጸ ይርእያ። ግን ጆ ካብ ኣዲኡ እቲ ዝጽበዮ ዝነበረ መልሲ ኣይረኸበን። ዋላ ሓንቲ ተበረታትዖ ቃል እንከይነገረት ፍሽኽታ ከይርእየት ገጻ ብሓዘን ተመሊኡ ንገዛ ትኣቲ። ናብ ውሽጢ ክኣቲ እንከሎ ግን ኣዲኡ ክንድዚ ዝሓዘነሉ ምኽንያት እንታይ ከም ዝኾነ ይፈልጥ። ለካ ጆ ባሌ ምድናስ እትፈቲ ንእሽተይ ሓፍቲ ነይራቶ። ኣብቲ መዓልቲ ንሱ ግን ሰንኪ ናይ ኣይሁድ መንነታ ካብቲ ትምህርቲ ቤት ስለ ዝተባረረት ብጣዕሚ እያ ሓዚና ዘላ። እዞም ስድራ ኣይሁድ ብምዃኖም ጥራይ ካብ ካልኦት ፈረንሳውያን ተፈልዮም ብዙሕ ዓሌት ተኮር መጥቃዕቲ ይበጽሖም ስለ ዘሎ ብጣዕሚ እዮም ተናዲዶም ነይሮም። ግን ኣብዚ ሰዓት ኣቦኡ ንጆ ብህልኽ ኣብታ ሃገር ኣለዉ ናብ ዝበሃሉ ክባራት ትምህርቲ ቤት ንጓሉ ከም ዝሰዳ ቃል ዘይምእታይ ካልእ ክገብር ኣይኽእልን። ግን ግዜ ክሓልፍ እንከሎ መንግስቲ ጀርመን ኣብ ልዕሊ ኣይሁድ ዘቕምጦም ማዕቐባት እውን እናወሰኹን እናበዝሑን ይኸዱ። ክንቀሳቐሱሎምን ክወጹሎምን ዝኽእሉ ቦታታትን ሰዓታትን ክሰርሑሎም ዝኽእሉ ፋብሪካታትን ትካላትን ከምኡ እውን ክመሃሩሎም ዝኽእሉ ትምህርቲ ቤታት። ኣብዚ ግዜ እዚ ዘይተኣወጀ ኮይኑ እዩ እምበር ብነጻነት ዝንቀሳቐሱ ናይ ፍራንስ እሱራት እዮም ነይሮም። ክኸድዎ ዝኽእሉ ቦታታት እናቐነሰ ክመጽእ እንከሎ እውን ስራሕ ዘይብሎም ቁጽሪ ኣይሁድ ልዕሊ መጠን ይውስኽ። ኣቦኡ ንጆ እውን ከምቶም ካልኦት ካብ ስርሑ ይባረር እሞ ንጓሉ ናብ ዓብዪ ናይ ግሊ ናይ ስዕስዒት ትምህርቲ ቤት ምስዳድ ዝኣተዮ ቃል ምሕላይ ተሪፉ ንመዓልታዊ ዝብላዕ እንጀራ ምርካብ ኣጸጋሚ ይኸውን። እዞም ስድራ ዘይፈለጥዎ ነገር ግን ነገራት እናገደዱ እምበር እናሐሹ ኣይክኸዱን። ኣብ ሓደ ዘይተጸበይዎ ንግሆ እውን 20,000 ናይ ፈረንሳይ ፖላዊስ መሳርሒኦምን ናይ ሽም ዝርዝሮምን ተዓጢቖም ናብ ዝተፈላለዩ ክፋላት እታ ሃገር ከም ዝተበተኑ እዩ። እቲ ንጀርመናውያን ዝኣተይዎ ቃል ንምሕላይ እውን ብንግህኡ 100,000 ኣይሁድ ንምሓዝ እንከይተጸበይዎም ፖላዊስ ፍራንስ ናብ ገዝኦም ይኣትዩ። ገሊኦም ስድራታት ኣይሁድ ደቆም ኣብቶም ለጋሳት ጎረባብቶም ክሓብእዎም ይምክሩ። ገሊኦም ወለዲ ድማ ደቆምን ንብረቶምን ሒዞም ካብ ኢዶም ንምምላጥ ዝተኻእሎም ይገብሩ። ኣብ መጠረሻ ግን እቶም ፖላዊስ ተዳልዮሞም መጺኦም፣ እቶም ኣይሁድ ከዓ ምንም ኣይተጸበይዎን። ዋላ ሓደ እንከየምለጠ ድማ ብምልኦም ይተሓዙ። በቲ ደረጃ ዝድይቡ ነበሩ ፖላዊስ ንእሽተይ ንኸደንጉዮም ጥራይ ጆ ተጠንቂቑ እናኣከቦ ዝነበረ ብይ በቲ ደረጃ ይሰዶ። እዚ ኣጋጣሚ ንኽዳለዩ ቁሩብተይ ደቓይቕ በላይ ሃቦም ደኣ እምበር ካብቲ ግፋ ግን ከምልጡ ኣይከኣሉን። እቶም ፖላዊስ እውን ብዙሕ እንከይደንጎዩ እቲ ሽም ዝርዝር ሒዞም ናብ ገዝኦም ይኣትዩ። ሕዚ እዞም ስድራ ኩሉ ክዳውንቶምን ዝተወሰነ ምግብን ኣኪቦም ምስኦም ዘይምኻድ ካሊእ መማረፂ የብሎምን። እዚ ዓብዪ ኦፕሬሽን እዚ ፀሓይ ወፂኣ ደጊማ ክሳብ ትጠልቕ ፈጺሙ ኣይተቋረጸን። ኣብ መጠረሻ እውን ልዕሊ 130,000 ኣይሁዳውያን ተታሒዞም ተባሂሉ እዩ ዝግመት። ኣብ ዝቕጽል መዓልቲ እቲ ናይ ፈረንሳይ ሰብ ኣትይዎ ዘይፈልጥ ብጣዕሚ ዓብዪ ዝኣረገ ስታድየም ብብዙሓት ኣይሁዳውያን መሊኡ ንሪኦ። እቶም ዓበይቲ ብሓዘንን ፍርሕን ተመሊኦም ነቶም ፖላዊስ ነጻ ክሰድዎም እናለመኑ እንትወኽዩ፣ እቶም ቆልዑት ግን ደስ ኢልዎም እናተሓጎሱ እናተጫወቱ ይስሕቁ። ምኽንያቱ ኣብዚ ክውዕሉ እዮም ማለት ናብ ትምህርቲ ኣይክኸዱን ማለት እዩ። እዚ እስር ቤት እውን ንዕኦም ፈጺሞም ረኺቦሞ ዘይፈልጡ ነጻነት ይኾኖም። ግን ቀስ እናበለ ግዜ ክሓልፍ እንከሎ እቶም ቆልዑት እውን እቲ ቦታ ክመንይዎ ይጅምሩ። እዚ ዕጹው ስታድየም ብጣዕሚ ሸሓት ሰባት ተኣኪቦም ስለ ዝነበሩ ድማ ሰንኪ እቲ ሙቐት ቅድሚ ሕጂ ፈቲኖሞ ዘይፈልጡ ናይ ማይ ጻምእ ይገጥሞም ነይሩ። ግን እቶም ዝሕልዎም ዝነበሩ ፖላዊስ ኣብ ዝተወሰነ ግዜ ኣፎም መርሓሲት ትኸውን ማይ ጥራሕ እዮም ዝህብዎም ነይሮም። እታ ቀጻሊት ማይ ዝረኽቡላ ሰከንድ እውን ተሃንጥዮም እዮም ዝጽበይዋ ነይሮም። ሓደ መዓልቲ ግን ማንም እንከይተጸበዮም ኣብቲ ከባቢ ዝነበረ ናይ ማይ ቱቦታት ንምፍታሽ እቶም ሓዊ መጥፈእቲ ሰራሕተኛታት ናብቲ ስታድየም ይመጹ። እቶም ማይ ዝጸምኦም ኣይሁድ እውን ካብ ኮፍ ዝበሉሉ ተላዒሎም ብመስተይኦም እናኳሕኩሑ ማይ ከም ዝጸምኦምን ክህብዎም ከም ዝግባእን እናነገሩ ይልምኑ። ንነዋሕቲ ዓመታት ናይ ሓዊ መጥፍኢ ሰራሕተኛ ኮይኑ እንትሰርሕ ጅግና እዩ ነይሩ። ግን እዞም ኩሎም ኣይሁድ ማይ ጸሚእዎም እናለመንዎ ስቕ ኢሉ እንድሕር ሓሊፉ ኩሉ ዘሕለፎ ጅግንነት ዋጋ ኣይክህልዮን። ከምቶም ካልኦት ልዑል ወታደራዊ ኣዛዚ ዋላ ይኹን ደኣ እምበር እታ ዝነበረቶ ሓይሊ ተጠቒሙ ነቶም ሰራሕተኛታቱ ቱቦታት ዘርጊሖም ማይ ንኸምጽሎም ይእዝዝ። እዚ ተግባሩ እዚ እቶም ኣብቲ ከባቢ ነቶም ኣይሁድ እናሓለዩ ዝጸንሑ ፖላዊስ ምንም ኣይፈተይዎን። መን ኣዚዝካ እዚ ትገብር ኣለኻ ኢሎም ክጋፈጥዎ ክምክሩ እንከለዉ እውን ንድሕሪት ኣይበለን። እዚ ፖሊስ እዚ መን እዩ ንመን እዩ ዝእዝዝ ምንም ኣይገደሶን። ትኽክለኛ ነገር ክሳብ ዝገብር ኣሎ ሓላፍነት ንኽወስድ እውን ድልው እዩ ነይሩ። ኣዛዚ እቶም ፖላዊስ እውን ኣብ መጠረሻ ክገብሮ ዝኽእል ነገር ስለ ዘይነበረ እቶም ሓዊ መጥፈእቲ ሰራሕተኛታት ነቶም ኣይሁድ ማይ እንትቐድሕሎም ጠጠው ኢሉ ይጥምት። ኣብቲ ስታድየም ተኣሲሮም ዝነበሩ ኣይሁድ ምሕረት ብዞም ሓዊ መጥፈእቲ ኣቢላ ስለ ዝመጸቶም ብታሕጓስ እናዓለሉን እናተጫወቱን የመስግንዎም። ግን እዞም ሰባት እዚኦም ስርሖም ግን ኣይተወደአን። ካብ ሓዊ መጥፈእቲ እውን ናብ መልእኽተኛታት ይቕየሩ። ምኽንያቱ እቶም ኣብኡ ተኣሲሮም ዝነበሩ ናይ ኣይሁድ ስድራ ቤት ናብ ፈተውቶምን ቤተሰቦምን መልእኽቲ ንኽሰዶ ይፍቀደሎምን ነይሩ። ብዞም ሓዊ መጥፋእቲ ሰራሕተኛታት ኣቢሎም ግን ሃለዋቶም እንዳሃዮምን ንፈተውቶም ከፍልጡ ይምክሩ። እዞም ናይ ኣይሁድ ስድራታት ጽሑፎም ምእንቲ ክበዝሐሎም ኣብታ ንእሽተይ ወረቐት ኣድቂቖም ብምጽሓፍ ነቶም ሰራሕተኛታት ይቐብልዎም። ሓላፊ እቶም ሓዊ መጥፈእቲ ሰራሕተኛታት እቲ ደብዳቤታት ንምብጻሕ ግዜ ምእንቲ ክረኽቡ ናይ ክልተ መዓልቲ ዕረፍቲ ይህቦም። ኣብ ልዕሊ እዚ ኩሉ ናይ ቀለብን መጓዓዝያን ወጻኢኦም እውን ባዕሉ ክሽፍነሎም ይውስን። እዚ ተግባር እዚ ንዞም ፍትሒ ዝሰኣኑ ኣይሁዳውያን ምሕረት ዋላ የምጸሎም ደኣ እምበር ንእሽተይ ልቦም ክረጋጋዕን ልቦም ክቐስንን ክሕግዞም ምዃኑ ብደንቢ ገይሮም ይፈልጡ ነይሮም እዮም። ኣብቲ ዝቕጽል መዓልቲ እቶም ናይ ጀርመን ወታደራት እቶም ፈረንሳውያን ፖላዊስ ዓጂቦሞም ናብቲ ውሽጢ ስታድየም ይመጹ። እቶም ኣይሁድ እውን እዚ ኩሉ ግፍዒ ዝበጽሖም ኣሎ ብናይ ጀርመናውያን ትእዛዝ ምዃኑ ስለ ዝፈለጡ ንኽቃወሙ ብኹሉ ኣንፈት ካብ ኮፍ ዝበሉሉ ተሲኦም ምዕግርጋር ይጅምሩ። እታ ኣጋጣሚ ንኽጥቀመላ ኣብ ውሽጢ ዝሰርሕ ዝነበረ ሓደ ዶክተር እናጎየ ናብቲ ናይ ጀርመን ወታደር ይቐርብ እሞ እቲ ቦታ ነቶም ሰባት ጸቢብዎም ሕማም ቀልጢፉ ይመሓላለፍ ከም ዘሎን ናይ መድሓኒት ሕጽረት ስለ ዝነበረ ቀልጢፎም መፍትሒ ንኽፈጥሩሎምን ይልምኖም። ንሱ ዝተጸበዮ ናብ ዝሐሸ ቦታ ወሲዶም ዝሐሸ ቀረብ ምግብን መድሓኒትን ከዳልዩሎም እዩ። እቲ ጨካን ናይ ጀርመን ወታደር ግን ብዝሑል ድምጺ እዚ ኣድላይ ኣይኮነን፣ እዞም ኣብዚ ዝኔዉ ኣይሁድ ናብ ዝተፈላለየ ካምፕታት ክንውትኖም ኢና፣ ኣብኡ ድማ ዝሐሸ እንክብካበ ክረኽቡ እዮም ኢሉ ነቲ ዶክተር መሊሱሉ ይወጽእ። ኣብ ዝቕጽል ንግሆ እቶም ንሰሙናት ተኣሲሮም ዝጸንሑ ኣይሁዳውያን ካብቲ ስታድየም ይወጹ እሞ ኣብ ብዙሓት ጉጅለታት ተመቒሎም ናብቲ ባቡር ጣብያ ብፍጥነት ይውሰዱ። ወታደራት ጀርመን ብዘዳለይዎ መልክዕ እውን እቶም ኣይሁድ ባቡር ድሕሪ ባቡር እናሰቐሉ ናብቶም ካምፕታት ይሰድዎም። ጆን ስድርኡን እውን ታርኦም ኣኺሉ ናብቲ ባቡር ጣብያ መጹ እሞ ተሰቒሎም ናብቲ ካምፕ ንምኻድ ይዳለዩ። እተን ባቡራት ኣብ ሓደ ግዜ ብዙሓት ኣይሁዳውያን ንኽሕዛ እውን ኩሉ ወናብረን ተነቒሉ ተደርብዩ እዩ ነይሩ። ብብዙሕ ቁጽርታት ድማ ኣብ ውሽጢ ተዓጽዮም ክሳብ እቲ ዝበጽሑሉ ቦታ ጠጠው ኢሎም ክጓዓዙ ይግደዱ። መጠረሻ እውን ጆን ስድርኡን በታ ባቡር እናተጓዓዙ ድሕሪ ምውዓል ካብ ፓሪስ 100 ኪሎ ሜትር ንሰሜን ተጓዒዝካ ዝርከብ ዝነበረ ቦየና ላ ሎራንዴ ዝበሃል ካምፕ ይበጽሑ። እዞም ኣይሁድ ክሳብ ሕጂ መንግስቲ ጀርመን እንታይ ከም ዝሓስበሎም ኣሎ ምንም ኣይፈለጡን። ናብዚ መጺኦም እኒአው ኣብ ሕርሻን ፋብሪካታትን ናይ ሓይሊ ስራሕ ንኽሰርሑ ይመሲልዎም እኒአ። ዘይፈለጥዎ ነገር ግን መንግስቲ ጀርመን ኣብ ናይ መወቲ ሽም ዝርዝር ኣእትይዎም እዩ። ንዖም ተባሂሉ ዝተዳለየ ካምፕ ስለ ዝነበረ ብተብተብ እዩ ተሰሪሑ። እቲ ገዛውቲ መጋዘን እዩ ዝመስል። መደቀሲኦም ድማ ሰፈር ደርሁት እምበር ንሰባት ዝተዳለየ ይመስልን። ብጣዕሚ ውሑድን ዘይረብሕን ምዃኑ ጥራይ ዘይኮነስ ንኽትበልዖን ንኽትውሕጦን ኣዝዩ ፈታኒ እዩ ነይሩ። ንእሽተይ ጆ እቲ ምግቢ ንመጀመርያ ግዜ ክወሃቦ እንከሎ ምንም ክብልዐሉ ኣይከኣለን። ክውሕጦ ክምክር እንከሎ እውን ነብሱ ዕግርግር ይብሎ እሞ ደጊሙ ክተፍኦ ይውስን። ኣብታ ሰከንድ ንሳ ግን ብጥቕኦም ዝሓልፍ ዝነበረ ሓደ ናይ ፈረንሳይ ፖሊስ ንዕኡ እትፍ ዝብለሉ መሲልዎ ብጣዕሚ ይናደድ። ናብ ጆ ቀሪቡ ድማ ብሓይሊ ገጹ ይጸፍዖ። ንሱ ብህይወት ኮፍ ኢሉ እንከሎ ወዱ እናተጸፍዐ ዝረአየ ኣቦኡ እውን ብጣዕሚ ይናደድ እሞ ምስቱ ናይ ፈረንሳይ ፖሊስ ክበኣስ ይትስእ። እቶም ካልኦት ዋላ ጠጠው ከብልዎ ይመክሩ ደኣ እምበር እቲ ኣብ ቅድሚኡ ተደቂኑ ዝነበረ መሳርሒ ንኸረጋግዖ እኹል እዩ ነይሩ። ደቁ ብሞቁ ዋላ ይናደድ ደኣ እምበር ኣብ ቅድሚኦም ክቕተል ስለ ዘይደለየ ከይፈተዮ ኮፍ ይብል። እቲ ምሸት ንሱ ነቲ ተወቒዑ ዝነበረ ወዲ ጆ ቀሪቡ ይሪኦ እሞ ብጣዕሚ ይሓዝን። ዓባይ ጓሉ ቅድሚ ሰሙናት ካብ ፍራንስ ቀልጢፎም ክጠፍኡ ከም ዘለዎም እናነገረቶ እንከይሰምዓ ስቕ ኢሉ ብምጽንሑ ድማ ብነብሱ ይናሳሕ። ሕጂ ኩላቶም ተጠርኒፎም ናብዚ ካምፕ ክኣትዩ እንከለዉ ዝመርጹሉ ሰዓት ሓሊፉ እዩ። መሰል ዝበሃል ስለ ዘይነበሮም ብቲ መሽኮት ነቲ ሓጺርዎም ናይ ቸኮላታ ዘይምምዕዳይ ካሊእ ክገብሮ ይኽእሉን። ከምዚ ኢሎም ነገራት እናገደዱ እናኸዱ ሰለስተ ሰሙን ይጸንሑ። ግን ሓደ ንግሆ እዞም ኣይሁድ ገና ካብ ድቃሶም ከይነቕሑ እቶም ናይ ፍራንስ ፖላዊስ ይመጹ እሞ ካብዚ ሕጂ እኒሄዎ ካምፕ ናብ ዝረሓቐ ካምፕ ከም ዝወስድዎም ይነግርዎም። ኣይሁዳውያን ተባሂሎም ንኽቕተሉ ከም ዝተዳለዩ ክሳብ ሕጂ ገና ኣይኣመኑን ነይሮም። ሕጂ ግን ካብ ዘውፅኦም ናበይ ከም ዝወስድዎም ኣለዉ ነብሶም ዝነገሮም እዩ ዝመስል። እተን ኣይሁድ ኣዴታት ዝሸና መሲለን ኣብቲ ሸቓቒ ይእከባ እሞ ኩሉ ዝነበረን ክባራት ወርቅን ዕንቁን መጋየፅታት እናውፅኣ ናብቲ ሸቓቒ እትየኦ። ሕጂ ብህይወቶም ምትራፍ ዝነበረን ተስፋ ሙሉእ ንሙሉእ ቆሪፀን እየን። እዚ ክባራት ንብረተን ግን ኣዴታቶም ዘሳቅይወን ወታደራት ካብ ዝኾን ንኽጉሕፍኦ ይመርጻ። ኣዲኡ ንጆ ሰብኣያ ዝሃባ ቀለበት ካብ ኢዳ ኣውፂኣ እናደርበየታ ክርኢ እንከሎ ጠጠው ከብላ ይምኩር። ኣዲኡ ግን እቲ ቀለበት ንሱ ካብ ሕዚ እንዳሓር ከም ዘየድልያ ብምንጋር ኣውፂኣ ናብቲ ሽንቲ ቤት ትድርብዮ። ግን በይና ዘይኮነትስ ምስኣ ዝነበራ እሱራት ኩላተን እየን ከምኡ ገይረን። ኣብ መጠረሻ እውን ጥርጥረን ትኽክል ኮይኑ ይጸንሕ። ካብ ምድቃሰን ተላዒለን ናብ መኪና ቅድሚ ምስቃለን እቶም ናይ ፍሬንች ፖላዊስ በብሓደ እናፈተሹ ኩሉ ክባራት ንብረተን ይቕበልወን። ንሶም ዝብልዎ ክትምለሳ እንከለኽን ኣብዚ ክጸንሐክን እዩ፣ ከይትጠፍአክን ወይ ከይትስረቓ ኢና ንቕበለክን ኣለና እናበሉ ሽመን እናጸሓፉ ዋላ ይቀበልወን ደኣ እምበር ትኽክለኛ ዕላምኦም ብደንቢ ገይረን ከም ዝፈለጥኦ ምንም ኣይጠርጠሩን። ቁሩብ ጸኒሐን ብዙሓት ወታደራዊት ናይ ጀርመን መኻይን ወታደራት ጽዒነን ይመጻ። ኣብቲ ሰዓት ሓላፍነት እቲ ካምፕ ተዋሂቦ ዝነበረ ናይ ፈረንሳይ ፖሊስ ድማ ማይክ ሒዙ ይቐርብ እሞ እተን ሕዚ መጺአን ዘለዋ መኻይን ኩላኹም ብሓደ ግዜ ንኽወስዳኹም እኹላት ኣይኮናን። እዚ ናይ ተሽከርከርቲ ሕጽረትና ክሳብ ዝፍታሕ ወይ ድማ ካሊእ መፍትሒ ክሳብ ንረክብ ግን ነቶም ቆልዑት ኣብዚ ክንገድፎም ኢና፣ ካልኦትኩም ሰበይትን ሰብኣይን ግን ተሰቒልኩም ክትከዱ ኢኹም ኢሎም ይነግርዎም። እዘን ኣይሁድ ኣዴታት ካብ ደቀን ክፍለያ ምዃኑ ምፍላጠን ብጣዕሚ ይሓዝና። ብዒንተን ዝሕንዝሕ ንብዓት እናወረደ ድማ ጉረረአን ክጭደድ ክሳብ ዝብል ዓው ኢለን ይልምንኦም። ግን እዚ ብኽያተንን ኣውያተንን እዚ ኣብ እዝንቶም ርህራህ ዘይፈልጡ ወታደራት ጀርመን ኣትዩ ምንም ትርጉም ኣይነበሮን። ግን ዝተቃወማን ዝለመናን ንሰን ጥራይ ኣይነበራን። እቶም ኣቦታት እውን በቲ ሓደ ጫፍ ተሓፀሩ ኮይኖም ካብ ደቆም ንኸይፍለዩ ገሊኦም ይፍክሩ፣ ገሊኦም ይልምኑ ይጸንሑ። ግን እዚ ኩሉ ጻውዒቶም ዝምልስ ሰብ ኣይነበረን። ኣብ ክንዲ እቶም ጀርመን ወታደራት ነቶም ህፃውንቲ ካብ ሕቑፊ ኣዲኦም እናመንጠሉ ኣብ ውሽጢ እቲ ካምፒ ዓጽዮም የትርፍዎም። እተን ኣዴታት ብጭንቂ ተዋሒጠን ደቀን ኣስጢሞም ብምሕቋፍ እንዳለመና እንተበኽያ፣ እቶም ኣቦታት እውን ብድሕሪ እቲ ናይ ቸኮላታ ሓጹር ኮይኖም ዝተፈላለየ ዕግርግር ይፈጥሩ። ኣብ መጠረሻ ግን ብዝነበሮም ዓቕሚ ተጻሪፎምን ተቃዊሞምን ዘምጽዎ ለውጢ ኣይነበረን። መሳርሒ ክነጻጸረሎም እንከሎ እውን ኢዶም ሓፍ ኣቢሎም ደቆም እናተወሰዱ ዘይምርኣይ ካሊእ ክገብሩ ኣይከኣሉን። ጆን ካብታ ደፊሩ ዝትንፍሰላ ነበረ ሕቑፊ ኣዲኡ ተመንጢሉ ናብቶም ካልኦት ቆልዑት ክሕወስ እንከሎ ሰማይን መሬትን ይገማጠሎ። ጆ ምስ ስድሩ ዝፈላለዩሉ መንገዲ እዚ ክኸውን ፈጺሙ ሓሲቡ ኣይፈልጥን። ክሳብ ሕጂ ደፋርን ጅግናን ንምምሳል ገጹ ኣሲሩ ዋላ ይጽናሕ ደኣ እምበር ካብ ናይ ኣዲኡ ዒንቲ ዝወርድ ዝነበረ ዝሕንዝሕ ንብዓት ድሕሪ ምርኣይ ጠንካራ ኮይኑ ክቕጽል ኣይከኣለን። ኣብ መጠረሻ እውን ይበኪ። ጆዊ ነቲ ኢዱ ሓፍ ኣቢሉ ዝሰናበቶ ነበረ ኣቦኡ ቻው ኢሉ እንከይወድአ ኣዲኡን ሓፍቱን እውን እንከይረአየን ይውሰዳ። ኣብ ሰዓት እዚ እቶም ቆልዑት እዮም እምበር እቶም ዓበይቲ ዝጽበዮምሎ ነገር ብደንቢ ገይሮም ፈሊጦም እዮም። ኣብታ ትኽክለኛ ሰከንድ እውን ነቶም ዝሕልዋ ነበሩ ናይ ፈረንሳይ ፖላዊስ ደፊኣ እናጎየት ናብ ጆው ትቐርብ። ኣብተን ፈሪሐንን ደንጊፀንን ነበረ ዒንቱ እናጠመተት ድማ ዝኸፈለ ዋጋ ከፊሉ ካብቲ ቦታ ከምልጥ ከም ዘለዎ ትነግሮ። ኣዲኡ ወዳ ከይሓቆፈት ኣቦኡ ወዱ ከይሰዓመ እንከይረኦም ክጠፍኡ እንከለዉ ሓዘኑ ንምርሳዕን ኣዲኡ ዝበለቶ ቃላት እናደጋገመ ካብቲ ቦታ ንምምላጥን ምሕሳብ ይጅምር። ብንደት ገጹ ይኣስር እሞ ካብቲ ቦታ ብፍጥነት ንምምላጥ ይውስን። ናብቲ ዝፈትዮ ዓርኩ ይኸይድ እሞ ካብቲ ቦታ ከምልጡ ከም ዘለዎም ይነግሮ። ግን እዚ ዓርኩ እዚ ኣብ ቀረባ ግዜ ናይ እግሪ መጥባሕቲ ገይሩ ስለ ዝነበረ ክጎዩ ኮነ ብስርዓት ክኸይድ ኣይኽእልን። ኣብ ልዕሊ እዚ ክንከባኸቦን ክሕልዮን ዝደሊ ንእሽተይ ሓው ኣለዎ። ንኡ ገዲፍዎ ክኸይድ ኣይደልን። እንድሕር ደኣ ተማሊኦሞ ከዓ እቶም ወታደራት ጀርመን ቀልጢፎም እዮም ከርክብዎም። ጆዊ ዝፈትዮ ዓርኩ ምስኡ ክኸይድ ዘይምኽኣሉ ብጣዕሚ ይሕዝኖ። ግን ድማ በይኑ ከምልጥ ክምኩር ኣመና ከብዶ እዩ። ካሊእ ሓጋዚ ንምእላሽ ድማ ኣብቲ ካምፕ እናተንቀሳቐሰ እሙናት ሰባት ይእልሽ። ካብቲ ካምፕ ምስ ኣምለጡ ካብቲ ሃገር ንምውፃእ እኹል ቅርሺ ንኽህልዮም እውን ናብቲ ሽቓቕ ይኸዱ እሞ ዓንተዎ ብወታደራት ጀርመን ንኸይምንጠላ እተን ኣይሁድ ኣዴታት ዝደርበይዎ ዕንቁን ወርቅን ካልኦት ክባራት ነገራትን እናፈሓሩ የውፅዎ። ንኸምልጡ ብዙሕ ግዜ ክወስዱ ኣይደለዩን። ምኽንያቱ እቶም ወታደራት ጀርመን ንዕኦም እውን መጺኦም መኣዝ ከም ዝወስድዎም ፈጺሞም ኣይፈልጡን። እንድሕር ደኣ ካብዚ ካምፕ እዚ ዘየምሊጦም እውን እቲ ዝጽበዮምሎ ካምፕ እንታይ ዓይነት ምዃኑን ኣበይ ወገን ከም ዘሎን ዝፍለጥ ተኣምር ስለ ዘየለ ከምልጡላ ዝኽእሉ ዝሐሸት ካምፕ እዚኣ እያ። ወርቂ ሸይጦም ዘይምልስዎ ግዜ ንዘይምብኻን እውን ኣብ ዝቕጽል መዓልቲ እቶም ወታደራት እንከይረኣይዎም ናብ ሓደ ጸግዒ እቲ ካምፕ ይጓዓዙ። እቶም ካልኦት ኣዕሩኽቶም እውን ትኹረት እቶም ወታደራት ንምስራቕ ናብታ ኩሉ ግዜ ምግቢ ትኸልክሎም ሰበይቲ ይኸዱ እሞ ፈሊጦም ዕግርግር ይፈጥሩ። ጆውን እቲ ምስኡ ዘምልጥ ነበረ ዓርኩን እቲ ኣጋጣሚ ይጥቀሙላ። ናብ ርእሶም ረጎቲ ጨርቂ ይኣስሩ እሞ እቲ ቆርበት ከም ላማ ዝስንጥቕ ቸኮላታ ጥሒሶም ንዝተወሰነ ርሕቐት ብምፍሓኽ ካብቲ ካምፕ ይወፁ። ግን ናይ ዕረፍቲ ሰዓት ገና ኣይኣኸለን። ኣብቲ ጫካ ምንም ደቂቓ ጠጠው እንከይበሉ ሙሉእ መዓልቲ እናጎዩ ይውዕሉ። ፀሓይ ዓሪባ መሬት ጸልሚትዎም ናበይ ከም ዝጎዩ ኣለዉ ምርኣይ ምስ ተስኣኖም እዮም ንኸዕርፉ ጠጠው ዝበሉ። ጆውና ዓርኩ ኣብ ዝሓለፈት ምሸት እንተምልጡ እፍቲ ዝቕጽል ንግሆ እቶም ናይ ጀርመን ወታደራት ነቶም ቆልዑት ወለድኹም ክትርእዩ ኢኹም ንዑናይ እናበሉ ናብ መኪና ክሰቕልዎም ይመጹ። ንእሽተይ ሓዉ ነቲ እግሩ ተሰይሩ ዝነበረ ዓርኩ ጆ ናይ ብሓቂ ኣዲኡ ክርኢ ዝኸይድ ኣሎ መሲልዎ ባምቡሎ እንጠልጢሉ ካብ ሓዉ ተፈልዩ እናጎየ ናብተን ናብ ሞቱ ዝወስዶ ኣለዋ መኻይን ይኸይድ። ብሕልንኡ ኣዲኡ ካሊእ ካምፕ ክትጸንሖ እሞ እናጎየ ከይዱ ክሓቕፋ ንሳ እውን ክትሓቕፎ እዩ። ኣዲኡ ግን ኣብዚ ሰዓት እዚ ኣብቲ ጀርመናውያን ንኣይሁድ ዘጥፍእሉ ዝነበሩ መጋዝናት ናብ ትክን ሓሙኽሽን ከም ዝተቐየረት ምንም ኣይፈለጠን። እቶም ናይ ፈረንሳይ ፖላዊስ ነቶም ናይ ኣይሁድ ቆልዑት ናብተን ናይ ጀርመን ወታደራዊት መካይን ሰቒሎም ናብ ባቡር ጽዒኖም ንጀርመን ይሰድዎም። ናይ ፈረንሳይ ወታደራት እቶም ቆልዑት ብትኽክል ኣይሁድ ምዃኖም እንተረጋግጹ፣ እቶም ቆልዑት ድማ ምስ ወለዶም ንኽራኸቡ ተሃንጥዮም ደስ ኢልዎም እናሰሓቑ ናብቲ ባቡር ይስቀሉ። እዛ ባቡር ትወስዶም ዘላ ግን ናብቲ ናይ ጀርመናውያን ሰባት ቀትርን ለይትን ከም ዕንጨይቲ ዘቃጽሉሉ ዝነበሩ ናይ ዓለምና ዝኸፍኡ ከበድቲ ቤት ማእሰርታት እዩ። ድሕሪ ደቓይቕ ኩሎም ኣይሁድ ቆልዑት ናብዛ ባቡር ይስቀሉ እሞ ናብ ጀርመን ጉዕዞ ትጅምር። ኣብ መንገዲ እውን እቲ ንነዊሕ ርሕቐት እናጎየ ዝጸንሐ ጆ ሓሊፋቶ ትኸይድ። ጆ ነታ ናብ ሞቱ ክትወስዶ ዝነበረት ባቡር ጠጠው ኢሉ ይጥምታ። እቲ ሓደ ዓርኩ ወታደራት ጀርመን ንኸይርእይዎ ፈሪሑ ደቂሱ እዩ ነይሩ። ጆ ግን ካብ ሕዚ እንድሓር ክረኽብዎ ከም ዘይክእሉ ርግጸኛ ዝኾነ እዩ ዝመስል። ብንደትን ጽልእን ሕርቃንን ዝተመልአ ኣዒንቱ ተኪሩ ድማ ጠጠው ኢሉ ይጥምታ። ካብቶም ናብታ ባቡር ዝተሰቐሉ 1053 ኣይሁድ ቆልዑት ብህይወት ዝተረፈ ዋላ ሓደ ኣይነበረን። ብጀካ ኣቐዲሞም ካብቲ ካምፕ ዘምለጡ ጆን እቲ ሓደ ዓርኩን። ጆ እቶም ናይ ኩናት ዓመታት ከርተት እናበለ ዋላ ሕልፎም ደኣ እምበር እቲ ኩናት ድሕሪ ምውድኡ ወዶም ኣብቲ ኩነታት ዝጠፍኦም ክልተ ኣይሁዳውያን ሰብ ሓዳር ከም ወዶም ንኸዕብይዎ ሒዞሞ ንገዝኦም ይኸዱ። ግን ጆ እዚ ኩሉ ዘሕልፎ መከራን ስቓይን ችግርን ብቐሊሉ ክርስዕ ስለ ዘይከኣለ ንዓመታት ኣብ ገጹ ፍሽኽታ ተራእዩ ይፈልጥን። ብዘሕዝን መንገዲ እቶም ኣቐዲሞም ዝተኣሰሩ ኣዲኡን ኣቦኡን ሓፍቱን እቶም ምስኦም ዝተወሰዱ ካልኦት ኣይሁድን ብህይወት ኣይተረፉን። ናይ ሎማዓንቲ ፊልምና ሓቀኛ ዛንታ እምበር ታራ ታሪኽ ከም ዘይኮነ ከም ዘስተውዓልኩም ተስፋ ይገብር። እዚ ታሪኽ ልዕሊ ክዝርዝሮ ዝኽእል ብዙሕ ትርጉም ስለ ዝሓዘ ድማ ካብ 10 9 ይህቦ ክሓልፍ እየ። ንስኹም እውን ብዚ ርእይቶ እዚ ከም ትስማዕምዑ ርግጸኛ እየ። ግን ክንደይ ከም ትህብዎ ኣብ ኮመንት ጸሓፉለይ። ሓሳብ ርእይቶኹም ምግዳፍ ቻናልናን ቤተሰብናን ንኸዓቢ ቪድዮታትና ሼር ምግባር ንቻናልና ድማ ሳብስክራይብ ምግባር ከይትርስዑ። ብኻልኦት ንዚኦም ዝመስሉ ሰሓብትን መዘናግዕትን ታሪኻት ክሳብ ንራኸብ ሰናይ ጻንሒት።